ናእግዚአብሔር ሰላም በክርስቶስ ኢየሱስ ንዓኻትኩም ይኹን ቅዱሳን ከመይ ያለኹም አቤና ክፍለ ዓለም ኮንኩም ብርሃን ቲቪ ትካታተል ደለኹም ብርሃን ቲቪ ካባኹም ናባኹም ያ እግዚአብሔር ተመስገን ይኹን ካብ ሰማዕቲ ናፍቶ ካብቶ መሕዋትኩምን አሓትኩምን ኩሎም ክርስቲያናት ዳግም ዝተወልዱ ናይ እግዚአብሔር ፍርሓት ደለዎም ክኸውን ኢሎም ብዝፀውዖ መሰረት ዝተገብረት እያ እሞ ብዙሓት ሰባት ሕጉሳት ከም ድኾንኩም ርግፀኛ እየ ብዙሓት ሰባት ደስ ከም ዝበለኩም ርግፀኛ እየ ድሮ ተኸታተልኩምዎ ፅሒፍኩምልናን ሰዲድኩምልናን ኢኹም እቲ ቪድዮ ከይተረፈ ኣምላኽ ባርኽኩም ሓንቲ ክብላ ዝደሊ ግን እዘን ደለዋ መዓልትታት ሕጂ ብርሃን ቲቪ ሓዳሽ ስለ ዝኾነት ኣብ ኤርትራ ኮነ ኣብቲ ቀርኒ ኣፍሪቃ ብምሉእ ኣብቲ ብርሃን ቲቪ ተኣትወለን ከባቢ ንምስምዑ ገና ዘይሰምዕዎ ስለ ዘለዉ ከም ተጀመረት ክሳብ ዕለት 19 እንዳተደጋገመ መልእኽትታት ውስኡ ክኸይድ ኩሉ ሰብ መታን ክሰምዕ መሽዑ ብሓባር ክካፈሉ ዕድል ክንቦ እታ ካልአይቲ ምክንያትና ከዓ ተኸታታሊ ትምህርቲ ስለ ዘለዎ ከይሰምዐቲ ሰብ ብርሃን ቲቪ ከም ተጀመረት ስቕኢልና ተቐፂልና ብዙሕ በረኸት ክሓልፎም ስለ ዝኽእል እሞ ክንምለሶ ከዓ ስለ ዘይንኽእል ዕድል ንቦም ኣለና ማለት እዩ ሞ ብከምኡ ይደጋገም ደሎ እቲ ትሕዝቶ እቲ ትምህርቲ እቲ እግዚኣብሔር ዝረድኣና ኣሎ እግዚኣብሔር ዝተመስገ ዕለት 20 ልክዕ ክቐፅል እዩ ማለት እዩ እዚ ግን ክሳዕ ሽዑኡ ክሳብ ዕለት 20 ክሳብ ዕለት 19 ግን እቲ ፈነወ ቅፅል እዩ ግን እንዳተደጋገመ ቅፅል እዩ ስጋዕ ሰባት ኩሎም ዝሰምዑ ጎይታ ይባርኽኩም ታንክዩ